ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣኣብ ዘለኹሞ ጽቡቕ ክትህልዉ ተስፋ ይገብር። ንሎሚ ንኹሉ ማለት ንቆልዑት ደቅና ይኹን ንዓና ሰዓል እንተሒዝና ወይ እውን ቁሪ እንተእቲና፣ ብፍላይ ድማ ንኣብ ዘለናዮ ግዜ ንግዜ ቁሪ ማለት እዩ ኣዳሊና ክንቅርባ ዘለና ኣዝያ ጠቓሚትን ኣገዳሲትን ዝኾነት ትሕዝቶ እየ ሒዘ መጽየ ዘለኹ። ስጋብ መወዳእታ ምሳይ ጽንሑ። መጀመርያ ዘድልየና ቫዘሊን እዩ። ኣብ ድስቲ ወይ ኣብ ባዴላ ሓደ ማንካ ጣውላ ቫዘሊን ከድልየና እዩ። እዛ ትሕዝቶ እዚኣ ንነዊሕ ግዜ ዝተጠቀምኩላ ትሕዝቶ እያ። ንረስኒ ይኹን ንሰዓል ቅልጡፍ ለውጢ ዘለዋ ኮይና፣ ንቆልዑት ድማ ኣብ ግዜ ቁሪ ይረስኑና ወይ ሰዓል ይሓሙና። ከምዚ ጌርና ብከምዚ ኣገባብ ኣብ ገዛና ኣዳሊና ክንጸንሕ ኣለና፣ ብፍላይ ድማ ንቆልዑት ዘለውና ማለት እዩ። ቀጺልና ድማ ቪክስ ወይ ድማ መንተላቲን ከድልየና እዩ። ከምቲ ዝፍለጥ ቪክስ ንሰዓልን ንዝተፈላለየ ናይ ቁሪ ሕማማትን ኣብ ኣፍንጫና ወይ ኣብ ኣፍ ልብና ብምልካይ ንጥቀመሉ ኢና። ኣብዛ ናይ ሎም እውን ከም ቀንዲ ትሕዝቶ ኢና ክንጥቀመሉ። ሓደ ማንካ ሻሂ ቪክስ ክንወስድ ኢና። ቀጺልና ድማ ካሙን ከድልየና እዩ፣ ዝተጣሕነ ካሙን ማለት እዩ። ሓደ ማንካ ጣውላ ጥሑን ካሙን ከነእትወሉ ኢና። ሓደ ማንካ ጣውላ ዝተጣሕነ ዝንጅብል ፓውደር ነእትወሉ። ቀጺልና ድማ ክልተ ማንካ ጣውላ ዘይቲ ዘይቱን ከድልየና እዩ። ኩሉ ኣብ ድስቲ ወይ ኣብ ባዴላ ምስ ገበርናዮ መጀመርያ ብሓደ ከነሰማምዖ ኢና። ቀጺልና ምስ ኣሰማማዕናዮ ድማ ኣብ ህድእ ዝበለ ሓዊ ሰኽቲትና ን2 ደቂቕ ዝኸውን ታሕቱ ከይሓረና ኢድና ከይፈለና እንዳካወስና ከነውዕዮ ኢና። ኣቐዲመ ዘዳለኽዎ ዘይወዳእክዎ ስለ ዘለኒ እዚ ዓቐን ብውሕድ ዓቐን እየ ኣቕሪበልኩም ዘለኹ። እውን ብከምዚ ዝረኣኹሞ ኣገባብ ኣብዚሕኩም ከተዳልውዎ ትኽእሉ ኢኹም። ከይተበላሸወ ንነዊሕ ግዜ ክንጥቀመሉ ንኽእል ዓይነት ትሕዝቶ ስለ ዝኾነ እውን ኣብዚሕና ኣዳሊና ኣብ ዝደለናዮ ኣብ ዝኾነ ግዜ ክንጥቀመሉ ንኽእል ኢና። እቲ ቀመማት ብታሕቲ ከይሓረና ኣብ ህድእ ዝበለ ሓዊ ኢድና ከይፈለና ኢና ከነካውሶ። ጸቢቑ ክፈልሕ የብሉን። ኩሉ መኺኹ ምስ ተሰማምዐ ማለት ክፈልሕ ምስ ጀመረ ድማ ካብ ሓዊ ኣውሪድና ክሃድኣልና ክንገድፎ ኢና። ካብ ሓዊ ኣውሪድና ን10 ደቂቕ ዝኸውን ምስ ሃድኣልና ድማ ኣብ ዝኾነ ጽሩይን መኽደኒ ዘለዎን ኮንተይነር ገልቢጥና ቅድሚ ምጥቃምና ጸቢቑ ክዝሕለልና ክንገድፎ ኢና። ኣጸቢቑ ምስ ዝሓለልና ድማ ክንጥቀመሉ ኢና ማለት እዩ። ኣገባብ ኣጠቓቕምኡ ድማ ረስኒ ሰዓል እንተሊና ወይ ቁሪ ቁሪ እንተቢልና፣ ቆልዑት እውን ሰዓል ይኹን ረስኒ እንተሃልይዎም፣ ከምኡ እውን ቁሪ እንተወሲዶም ምሸት ምሸት እግርና ብፍላይ ድማ ከብዲ እግርና ማሳጅ እንዳገበርና ካብዚ ክሬም ለኺና ካልሲ ተኸዲንና ክንሓድር ኢና። እዚ ክሬም ተለኺና ካልሲ ናይ ግድን ክንክደን ኣለና። ምሸት ምሸት ኣጸቢቑ ስጋብ ዝገድፈና ድማ ክንጥቀመሉ ኢና። ኣብ ናይ መጀመርያ ምጥቃምና እውን ለውጢ ክንርኢ ንኽእል ኢና። ከምዚ ንሪኦ ዘለና ድማ ምስ ዝሓለ ምሕፋሱ ልክዕ ከም ቫዘሊን እዩ ዝመጸልና። እዛ ናይ ሎሚ ቪድዮ ኣብዚ ናይ ቁሪ ግዜ ንኹሉ ትጠቅም እያ ወይ ኩሉ ክጥቀመላ ይኽእል እዩ ዝበልክዋ፣ ንኹሉ ማለት ንቆልዑትን ዓበይትን ኣገዳሲት ዝኾነት ትሕዝቶ እያ ነይራ። ኩሉ ክትጠቀሙን በዓልቲ ሙሉእ ተስፋ እየ። ኣብ ኩሉ ንክትበጽሕ ድማ ሼር ክትገብርዋ የዘኻኽረኩም። ዝኾነ ሕቶ ወይ ከቕርበልኩም ትደልይዎ ነገራት ኣብ ኮሜንት ግደፉለይ ኢኹም። ኣብ ዝሓለፈ ግዜታት ንኽሰርሓልኩም ዝሓተትኩምኒ ቪድዮታት እውን ንኹሉ ኣብ ግዜኡ ከቕርበልኩም እየ። ኣብ መወዳእታ ድማ ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ፣ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ ሰላም።